ሰሉስት ሸዓተ ሕዳር ውልቃዊ ጉዳይ ስለ ዝነበረኒ ሰዓት ሽዱሽተ ንኮ ተበራቢረ ቅድሚ ካብ ዓራት ምውራደይ ተቀዳዲመ ፌስቡክ ከፊተ ክፍትሽ ጀመርኩ። ን24 ሰዓታት ስእልታት ተንቀሳቓሲ ቪድዮታትን ጽሑፋትን ዘርኢ ማይደይ ብብዝሒ ስእሊ እቲ ሓንቲ ካብ ሓበን ተቀዳድምቲ ሃገርና ዝኾነት ትስፉብቲ መንእሰይ ደሴት ኪዳነ ተባሒት እኳ እንተረኣኹ ፍሉጥ ዝኾነ ውድድራት ተዓዊታላ ዝብል ግምት ጥራሕ ነይርኒ። ናይ ንብዓት ምልክታት ብአርኣይፒ ዝብል ጽሑፋት ተሰንዩን ሓያል ወገናት ናይ ሓዘን ስምዒታቶም ክገልጹን ምስ ተዓዘብኩ ግን የዒንተይ ክኣምነን ኣይከኣልኩን። ክሳብዛ ሕጂ ሰዓት እውን ስምባደ ኣይወፃለይን። ንደሴት ቅድሚ 5 ወይ 6 ዓመት ይኸውን ጸብጻብ ስፖርት ክሰርሕ ኣብ ከባቢ ቤተ ክርስትያን እንዳ ማርያም ኣስመራ ምስ ናይ ትሕቲ ዕድመ እንዳተቐዳደምት ፈለማ ተዓዚበ እያ። ብቕዓታ ፍሉይ ነይሩ። መጻኢያ ብሩህ ከም ዝኸውን ድማ ካብ ማንም ስውር ኣይነበረን። ልዕሊ ኩሉ ድማ ውድድራ ምዝዛዘመት ካብ ገጻ ድሙቕ ፍሽኽታ ዘይፍለ ምንባሩ ኣብ ዝኽሪ ይመላለስ። 21 ዓመት ካብ ትረግጽ ሓንቲ ወርሒ ጥራይ ዘሕለፈት ደሴት ኪዳነ ኪንዮ ኤርትራ ንኣህጉርና ኣፍሪቃውን ብኽብሪ ከተጸውዕ ተስፋ እንዳተገብረላያ ብ8/ሕዳር 2021 ኣብ ከባቢ ማይነፍሒ ዞባ ማእከል ብሓደጋ መኪና ክብርቲ ህይወታ ስኢና። እቲ ኣዝዩ ዘሕዝን ድማ ኣብ ቀረባ እዋን ማለት ብ29 መስከረም 2021 እውን ካልእ ትስፉብቲ ተቐዳዳሚት ጋንታ ሰራይር ሳዋ ቤትኤል ፍጹም ብርሃን ኣብ መበል 19 ዓመታ ብተመሳሳሊ ሓደጋ ህይወታ ምሕላፋ እዩ። ካብቲ ኣብ ስዊዘርላንድ ዝመደበሩ መሰልጠኒ ማእከል ዩሲኣይ ንዕረፍቲ ናብ ኤርትራ ድሕሪ ምምላሳ እዚ ኣሰንባድ ሓደጋ ዝጎነፋ ደሴት ኣብ ሓያሎ ናይ ውሽጢ ሃገር ውድድራት ዓበይቲ ዓወታት ክትጎናፀፍን ከላ ንሃገራዊት ጋንታ ኤርትራ ወኪላ ብ2018 ኣብ ኪጋል ሩዋንዳ ዝተኣንገደ ኣፍሪካን ኮንቲነንታል ቻምፕዮንሽፕ እንክትሳተፍ ድማ ኣብ ናይ ግዜን ናይ ፅርግያን ውድድር ጁኒየር ተቀዳደምቲ ቀዳሚት ብምውፃእ ፀብለል በለት። ኣብ ኢንስብሩክ ኣውስትራልያ ንዝተኣንገደ ወርልድ ቻምፕዮንሽፕ እውን ምስተን ቅድሚኣ ብዝተፈላለየ መሰልጠኒታት ዝሓልፋ ምኩራት መዛኑ ኣተፋሊማ ኣብ ናይ ፅርግያ መበል 22 ኣብ ናይ ግዜ ድማ መበል 28 ደረጃ ክትሕዝ ክኢላ እያ። ብተወሳኺ ኣርጀንቲና ብዝእንገደቶ ናይ መንእስያት ውድድር ኦሎምፒክ ዓለም እውን መበል 11 ብምውፃእ ሰናፍ ከም ዘይኮነት ከተመስክር ክኢላ እያ። እዚ ውፅኢታት እዩ ድማ ብዩሲኣይ ክጥመት ኣኽኢልዋ። ናብዚ ማእከል መሰልጠኒ ብሽክለተ ዓለም ብ2019 ድሕሪ ምእታዋ ቁልጡፍ ምዕባለታት ዘርኣየት ደሴት ኣብ ቀዳሚት ዓመታ ኣብ ከም ኤልሲ ጃኮብስን ቮይልታ ቡርጎስ ፌሚኒስን ዝተባህሉ ውድድራት ብሓያል ብቕዓት ኣድናቆት ከተተርፍን ከላ ኣብ ቻምፒዮን ኤርትራ እውን ብግዜ ቀዳሚቲ ኣብ ናይ ፅርግያ ድማ ካልአይቲ ምውፃእ ይዝከር። ድሕሪ ብለበዳ ኮሮና ቫይረስ ዝተመዛበለ ሰሌዳ ውድድራትን ንጥፈታትን ቅድድም ብሽክለታ ናብ ዩሲኣይ ተመሊሳ ኣብ ሓያሎ መድረኻት ፈረንሳን ቤልጅምን ከምኡውን ኣብ ናይ ፅርግያ ውድድር ቻምፒዮን ዓለም ዝተሳተፈት ደሴት ብ2018 ምስ ተስፋ ኒውስ ኣብ ዘካየደቶ ቃለ ምሕትት ድሕሪ ናይ ኣፍሪካን ኮንቲኔንታል ቻምፕዮንሽፕ ሱታፈይ ናብ መሰልጠኒ ማእከል ዩሲኣይ ተፀንቢረ ፕሮፌሽናል ተቐዳዳሚት ንክኸውን ምምራፀይ ዕድለኛ እየ። ጎኒ ጎኒ ነካይዶም ልምምዳት ኣብ ዝተፈላለዩ ክፋላት ኤሮጳ እንዳዘርና ብማኢት ምዝቁፀራ ተቐዳደምቲ ዳርጋ ኣብ ነብሶ ከፍሶምን ንወዳደር ኣለና። እዚ ድማ ብቕዓተይ ንኸበርኽ ይሕግዘን ኣሎ። ኣብ ኤርትራ ሓያሉ ኣብ ደረጃ ፕሮፌሽናል ክበፅሓ ዝኽእላ ክኢላታት መንእስያት ተቐዳደምቲና ዘለና። ከምቲ ኣነ ዝረኸብክዎ ናይ ዩሲኣይ ዕድል ክረኽባ ድማ ተስፋ ይገብር። ድሕሪ ሙሳና ድበሳይ ካልኤይቲ ፕሮፌሽናል ብምዃን ቁፅሪ ኣብ ከምዚ ዓይነት ደረጃ ዝበፅሓ ኤርትራውያን ተቐዳደምቲ ክውስኽ ይሕልመይ። ብቕዓትን ሃረርታን ብዓብኡ ድማ ናይ ምውድዳር መንፈስ ስለ ዘለና ሸቶና ካብ ምውቃዕ ዝዓግተና የለን ብምባልያ ገሊፃ ነይራ። ሓያሉ ስድራ ቤት ቅድድም ብሽክለታ ዓበይቲ ማዕከናት ዜና ዓለምን ደገፍትን ብሞት ደሴት ሓዘኖም ይገልጹ ኣለዉ። ዩሲኣይ ምዘይቋርፅ ፍሽኽታኣ ሓልዮታ ክብረታ ዓሚቕ ናይ ቅድድም ብሽክለታ ድሌት ወኒና እንደ ዓቤት ክትመፅእ ዝፀንሐት ኤርትራዊት ተቀዳዳሚት ደሴት ኪዳነ ተኽስተ ተኸሲራ። ኣብዚ ከቢድ ናይ ሓዘን ግዜ ኣብ ጎኒ ስድራ ቤታ ማሓዙታ ኣብ መሰልጠኒ ማእከል ዩሲኣይ መፃውታን ዓለምታን ምህላውና ንገልጽ ዝብል መፀናንዕ መግለፂ ኣውፅኡ ኣሎም። ሓደ ካብ ብፆተይ ናብ ቤትዛ ኣብ ሸዊት ዕድሚኣ ከሲርናያ ዘለና ተስፋ ሃገር ምስ በፅሐ ንምዕባይ ሓዋ ገለገለ ሓበሬታ ክህቦ ተወኪሶ ይብል። ደሴት እንኩ ጓል ሓፍተ እያ፣ ሓዘነይ ብቓላት ክገልጾ ኣይክእልኒ ኢሉ ብንብዓት እንዳተሓፅበ ናብቲ ብዝተፈላለየ ዓበይቲ ዋናጩ ዘብረቕርቕ ክፍልናይ ገዝኦም ሒዝና ኣትዩ ኣይከኣልናን ሕቡጭቡጭ ኢልና ብሓባር ነቢዕና ብምባል ብመንገዲ ናይ ፌስቡክ ሕሳቡ ገሊጹ ኣሎ። ሞት ደሴት ንኹሉ ወገን ዓብ ኽሳራ እዩ። ፍቓድ ፈጣሪ ካብ ኮነ ግን ምስ ሓዘና መንግስተ ሰማያዊ ዋርሳ ካብ ምባል ንገብሮ የለን። ብስም ቻነልና ድማ ንስድራ ቤታ ብፆታ ፈተውታን ደገፍታን ፅንዓት ይሃብ ንብል።
ሁሉ